ኣስመራ ካብ ዝመደበሩ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ብኣቋጻጽራ ሃገርና ልክዕ ሰዓት 9 ኣኺሉ ንሎሚ ሓሙስ 22 ነሓሰ ምሸት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ መሰናድኦና ክትከታተሉና ብኽብሪ ዝዕድመኩም ሊድያ ተኽለማርያም እየ። ከምቲ ልሙድ ብቐንዲ ነጥብታቱ ፍልም። ላዕለዋይ ልኡኽ ኤርትራ መልእኽቲ ፕረዚደንት ኢሳያስ ናብ ኣቦ ወንበር ልኡላዊ ባይቶ ሱዳን ኣብጺሖም። ሃገራዊ ፌስቲቫል 2019 ብውዕዉዕ መንፈስ ተዛዚሙ። ኣብ ዞባ ደቡብ ልዕሊ 830,000 ፈልስታት ተተኺሉ። ንመሰጋገሪ መንግስቲ ሱዳን ዝመርሕ ሓድሽ ቀዳማይ ሚኒስተር ቃለ ማሕላ ፈጺሞም። ሰሜን ኮርያ ብዛዕባ ቅልውላው ሓውሲ ደሴት ኮርያ ክትዝቲ ቅርብቲ ከም ዘይኮነት ሓቢራ። ኢራን ዘማዕበለቶ ሓድሽ ጸረ ሚሳይል ናብ መሳርዕ ምክልኻላ ጸንቢራ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ሎሚ 22 ነሓሰ መልእኽቲ ፕረዚደንት ኢሳያስ ኣፈወርቂ ናብ ኣቦ መንበር ልኡላዊ ባይቶ ሱዳን ሌተናል ጀነራል ዓብዱልፈታሕ ኣልቡርሃን ኣብጺሑ። ፕረዚደንት ኢሳያስ ኣብ መልእኽቱ ንህዝቢ ሱዳን ስለቲ ዘመዝገቦ ታሪኻዊ ዓወት ዮሃንኡ ድሕሪ ምግላጽ፣ ኣብ ምምዕባልን ምምዕዛዝን ክልተኣዊ ዝምድናን ዞባዊ ምትሕብባርን እወታዊ ኣስተዋጽኦ ከም ዝህልዎ ጽኑዕ እምነቱ ገሊጹ። ኣብ ካርቱም ኣብ ዝርከብ ቤተ መንግስቲ ኣብ ዝተገብረ ርክብ፣ ኣቦ መንበር ልኡላዊ ባይቶ ሱዳን ዓብዱልፈታሕ ኣልቡርሃን፣ ምድልዳል ዝምድና ምስ ኤርትራ እምነ ኩርናዕ ፖሊሲ ጉዳያት ወጻኢ ሃገሩ ምዃኑ ብምንጻር፣ ዞባዊ ምትሕብባር ንምሕያል ሱዳን ምስ ኤርትራ ብውህደት ከም ትሰርሕ ኣረጋጊጹ። እዚ ከምዚ ኢሉ እንከሎ፣ ላዕለዋይ ልኡኽ ኤርትራ ምስ ቀዳማይ ሚኒስተር መሰጋገሪ መንግስቲ ሱዳን ዶክተር ዓብደላ ሓምዶክ ኣብ ዝገበሮ ተመሳሳሊ ርክብ፣ ኣብ ሱዳን መጺኡ ዘሎ እወታዊ ለውጢ ንዝፈጠሮ ሰፊሕ ዕድላት ንረብሓ ምድንፋዕ ኩሉ መዳያዊ ክልተኣዊ ምትሕብባርን ዝምድናን ንምውዓሉ ብክልቲኡ ወገን ንዘሎ ድልውነት ኣረጋጊጹ። ቀዳማይ ሚኒስተር ሓምዶክ ብተወሳኺ፣ ግጭታት ብምውጋድ ሰላም ምርግጋጽ ቀንዲ ቀዳምነት ሱዳን ከም ዝኾነ ብምጥቃስ፣ ሓገዝ ኤርትራን ኩለን ጎረባብቲ ሃገራትን ከይፍለዮም ተማሕጺኑ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ፣ ብ21 ነሓሰ መልእኽቲ ፕረዚደንት ኢሳያስ ኣፈወርቂ ናብ ፕረዚደንት ሪፓብሊክ ደቡብ ሱዳን ሳልቫ ኪር ሚያርዲት ከም ዘብጽሐ ይዝከር። ባህሊ ጽንዓት ብጽንዓት ብዝብል ቴማ ካብ 16 ነሓሰ ኣብ ቀጽሪ ኤክስፖ ክካየድ ዝቐነየ ሃገራዊ ፌስቲቫል 2019 ሎሚ 22 ነሓሰ ብዝተኻየደ ውዕዉዕ ጽምብል ተዛዚሙ። ኣብዚ ንሸውዓተ መዓልታት ዝተኻየደ ፌስቲቫል፣ ዞባታት ዘለወን ባህርያዊ ጸጋታት ዘንጸባረቓሉ ኣዳራሽ ምርኢት፣ ነጋድያን ምስ ረቂቕ ባህላዊ ውርሻታት ዝተላለዩሉ ያታዊ ትልሂትን ሙዚቃን፣ ድኮና ኣባይትን ዕለታዊ መነባብሮ ብሄራትን ዝቐርበሉ ቁሸት፣ ስነ-ጥበባዊ ውድድራት፣ ምርኢት ምህዞን ስርዓን፣ ምርኢት ቅርጻን ቅብኣን፣ መደባት ኣፋዊ ያታ፣ ምርኢት ፍርያት ትካላት፣ ደንበ ህጻናት፣ ማእከል ትምህርትን ዳህሳስን፣ ከምኡውን ምርኢትን መሸጣን መጽሓፍትን ካልእን ዘጠቓልል ግሩም ትሕዝቶ እዩ ቀሪቡ። ኣብቲ መዛዘሚ ስነ ስርዓት ኣብ ኩሉ ዝቐረበ ትሕዝቶታትን መሰናድኦታትን ገምጋማዊ ጽሑፍ ክቐርብ እንከሎ፣ ኣብ ዝመጽእ ዓመት ብዛዕባ ክግበር ዝግባእ ምምሕያሻት ዝርዝራዊ መግለጺ ተዋሂቡ። ኣብ መወዳእታ ኣብ ዝተኻየደ ስነ ስርዓት ምዕዳል ሽልማት፣ ብያታዊ ትልሂትን ሙዚቃን ከምኡውን ያታዊ ድኮና ኣባይትን መነባብሮን ቀዳመይቲ ዞባ ማእከል፣ ብኣዳራሽ ምርኢትን ያታዊ መሳርሒ ሙዚቃን ቀዳመይቲ ዞባ ደቡብ፣ ብኣፋዊ ያታ ድማ ቀዳመይቲ ዞባ ዓንሰባ ብምውጻእ ክሽለማ እንከለዋ፣ ኣብ ኩሉ ንጥፈታት ንዝተዓወቱ መተባብዒ ሽልማትን ወረቐት ምስክርን ተዓዲሎም። ኣብ ዞባ ደቡብ ብዝተፈላለዩ ኣካላት ብውልቅን ብኮምን ልዕሊ 800,000 ፈልስታት ኣግራብ ከም ዝተተኽለ ጸብጻብ በዓል ስልጣን ኣግራብን እንስሳ ዘገዳምን ሓቢሩ። ወኪል ኤሪና ሸዊት ገብረብርሃን ዘዳለወቶ ትሕዝቶ ያሲን ሳልሕ ከቕርቦ እዩ። ኣብ ዞባ ደቡብ ሽፋን ዝባደመ መሬት ናብ ንቡር ንምምላስ ብዝካየድ ዘሎ ንጥፈታት ምግራብ፣ ኣብዚ ዓመት እዚ 832,000 ፈልስታት ኣግራብ ከም እተተኽለ ጨንፈር በዓል ስልጣን ኣግራብን እንስሳ ዘገዳምን ሓቢሩ። ኣብቲ ጨንፈር ክኢላ ምግራብ መንእሰይ ዕቑባ ሚካኤል ሰሎሞን ንኤሪና ኣብ ዝሃቦ ሓበሬታ፣ ካብቲ ዝተተኽለ እቲ 432,439 ብውልቀ ገረብቲ፣ 236,800 ብኮም፣ 79,572 ብወፍሪ ተምሃሮ ንልምዓት፣ 25,900 ብኣባላት ሓይልታት ምክልኻል፣ 25,780 ድማ ብመንግስታውያንን ዘይመንግስታውያንን ትካላት ምንባሩ ኣብሪሁ። እቲ ምትካል ፈልሲ ኣግራብ ብሸውዓተ ተኸልቲ ኣካላት ወይ ከዓ ኣገረብቲ ኣካላት ማለት ብውልቀ ኣገረብቲ፣ ብኮም፣ ብወፍሪ ተምሃሮ ንልምዓት፣ ብሰራዊት፣ ከምኡ ከዓ ብመንግስታውያንን ዘይመንግስታውያን ትካላት፣ ብኣብያተ ትምህርቲ፣ ኣብ ናይ እምነት ቦታ፣ ብጠቕላላ በዘን ተኸልቲ ኣካላት እዚአን 832,059 ፈልሲ ተተኺሉ። ኣብ ምትካል ዝለዓለ ኢድ ዘለዎም ህዝቢ፣ ውልቀ ሰባት ኣብቲ ዝውንንዎ ንእሽተይ መሬቶም ብብዝሒ እንዳገረቡ ኣብ ጽቡቕ ደረጃ ዘብጽሑ ንሳቶም እዮም ማለት እዩ። ብዘይካዚ 22,783 ኣብ ኣብያተ ትምህርቲ፣ 8,985 ከኣ ኣብ ናይ እምነት ቦታታት ከም እተተኽለ ዝሓበረ መንእሰይ ዕቑባ ሚካኤል፣ እቲ ብውልቀ ገረብቲ ዝተተኽለ ዘድሊ ክንክንን ምክትታልን ስለ ዝግበረሉ ዝለዓለ ናይ ምጽዳቕ ተኽእሎ ከም ዘለዎ ኣነጺሩ። ኣብዚ ዓመት ኣብቲ ዞባ ኣብ ዝርከባ ትሽዓተ መደበራት ፈልሲ 2 ሚልዮን ፈልስታት ንምድላው መደብ ተታሒዙ ከም ዝነበረ፣ እንተኾነ ግን እቲ ዝፈለሰ 51 ሚእታዊት ጥራይ ምዃኑ ጠቒሱ ድማ፣ 70 ሚእታዊት ቀላሚጦስ፣ 14 ሚእታዊት መበቆላዊ ኣግራብ፣ እቲ ዝተረፈ ድማ ዘይመበቆላዊ ኣግራብ ምንባሩ ኣረዲኡ። ካብቲ ዝተዳለወ ቀላሚጦስ 70.4 ሚእታዊት ክኸውን ከሎ፣ መበቆላውያን ኣግራብ 14.2 ሚእታዊት፣ ከምኡ ኸዓ ዘይመበቆላውያን ኣግራብ 15.4 ሚእታዊት ይሽፍኑ። እዚ እቲ ጠለብ ናይ ህዝቢ ኣብ ግምት ብምእታው ዝዳሎ ኮይኑ፣ ቀላሚጦስ ዝለዓለ ሚእታዊት ይሽፍን ኣሎ ማለት እዩ። መንእሰይ ዕቑባ ሚካኤል ኣብ መወዳእታ፣ ህዝቢ ብውልቃዊ ተበግሶታት ኣብ ምትካል ንዘርእዮ ዘሎ ንጥፈታት ብምምጓስ፣ ሕብረተሰብ ኣብ ሓለዋን ምክንኻንን ናይቲ ዝተተኽለ ኣግራብ እጃሙ ከበርክት ጸዊዑ። ኣባላት ሓለዋ ኣግራብ ኣለዉና። እንተኾነ ግን ብዓቕሚ ኣዝዮም ውሑዳት፣ ኣብ ዞባ ሙሉእ ከባቢ 56 ካብኡ ዝሓልፍ ኣይኮነን። እዚኦም ብንኡሳን ዞባታት መቓቒልካ ክትሪኦም ከለኻ፣ ክሳብ 10 ዝበጽሑ ኣይኮኑን ኣብ ነፍሲ ወከፍ ንኡስ ዞባ። ስለዚ እዚኦም ምስ ንቕሓት ናይ ህዝቢ፣ ህዝቢ ኸኣ ዝኣክል ንቕሓት ስለ ዘለዎ፣ እንዳተሓባበረ ተሓጋጊዙ እዩ ዝሕሉ። ኣብ ገለገለ ሕዛእቲ፣ ብፍላይ ኣብ ዝተወሰና ሕዛእትታት ከኣ ብምምሕዳር ዝተሓዝ፣ ብምምሕዳር ከባቢ ዝተሓዝ ቀወምቲ ሓለውቲ ኣለዎ። ኣብ ኩሉ እኳ እንተዘይኮነ፣ ብኸምዚ መገዲ ዝሕሎ ከኣ ኣሎ። ሎሚ ዓመት መበቆላውያን ኣግራብ ከም ዳዕሮ፣ ሳግላ፣ ድማ፣ ሞሞና፣ ኣውሊዕ፣ ቀንጠብ፣ ዓየ፣ ወይባን ሓንሰን ዝርከብዎም 25 ዓይነታት ኣግራብ ከም ዝፈለሱ ወኪል ኤሪና ነቲ በዓል መዚ ብምጥቃስ ሓቢራ። ኣብ ምምሕዳር ከባቢ ከርከሻ ቀረብ ማይ ሰብን ጥሪትን ንምውሓስ ዲጋ፣ ኣብ ንኡስ ዞባ ጊንዳዕ ድማ ጸገማት ኣገልግሎት ትምህርቲ ንምቅላል ኣብያተ ትምህርቲ ይህነጽ ኣሎ። ወከልቲ ኤሪና ኢብራሂም ዓልን ኢብራሂም ነፋዕን ንዝለኣኾ ዜናዊ ጸብጻብ ኣዜብ ብርሃነ ከተቕርቦ እያ። ኣብ ንኡስ ዞባ ባረንቱ ምምሕዳር ከባቢ ከርካሻ ንዓድታት ከርካሻ፣ ታይካናባን ኡግመንን ቀረብ ማይን ሰብን ጥሪትን ንምውሓስ ብሚኒስትሪ ሕርሻን ናይ ልምዓት መሻርኽቱን ትህነጽ ዘላ ዲጋ 85 ሚእታዊት ካብ ስርሓታ ተዛዚሙ። ተጸዋዒ ዲጋታትን መእለይ ወሓይ ዝናብቲ ንኡስ ዞባ ኢንጂነር ጉርጃ ወረዳ ኣብ ዝሃቦ ሓበሬታ፣ ኣስታት 11 ኪሎ ሜትር ስፍሓቱ ማይ ኩዖ ኣብ ዘለዎ ቦታ ዝተደኮነት ዲጋ፣ ልዕሊ 84,000 ሜትር ኪዩብ ማይ ናይ ምውህላል ዓቕሚ ከም ዘለዋን 25 ሄክታር መሬት ከተልምዕ ከም እትኽእልን ገሊጹ። ብዛዕባ እቲ ብራኸ ሕጂ በጺሓቶ ዘላ 7 ሜትሮ ኮይኑ፣ ኣብ 8.5 ሜትሮ ኣብ ትበጽሓሉ ግን 84,249 ሜትር ኪብ ክትሕዝ ዲዛይን ኮይኑ እዩ። በዚ መሰረት ሕጂ እቲ ማይ እኹል ማይ ክትሕዘልና ትጽቢት ኣለና ማለት እዩ። ነበርቲ እተን ዓድታት ካብ ዝሓለፈ ወርሒ ሚያዝያ ንዝገብርዎ ዘለዉ ጉልበታዊ ኣበርክቶ ድማ ሞጒሱ። ነበርቲ እተን ዓድታት ብወገኖም ዘለዎም ሽግር ዝስተ ማይ ንምፍታሕ ዝተወስደ ተበግሶ ንምዕዋት ካብኣቶም ዝሕተት ከም ዘማልኡ ኣረጋጊጾም። ካብ ባረንቱ ንሸነኽ ሰሜናዊ ምብራቕ 25 ኪሎ ሜተር ርሒቓ ትህነጽ ዘላ ዲጋ ምስ ተዛዘመት ንኣስታት 400 ስድራ ቤታት ከተገልግል እያ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ጊንዳዕ ምምሕዳራት ከባቢ ሕጺትን ዕንደልን ብ4 ሚልዮን ናቕፋ ዝህነጻ ዘለዋ ክልተ ናይ መባእታ ኣብያተ ትምህርቲ 85 ሚእታዊት ህንጸታዊ ስርሓተን ተወዲኡ። እተን ኣብያተ ትምህርቲ ነፍሲ ወከፈን ኣርባዕተ መምሃሪ ክፍልታት፣ ክልተ ኣብያተ ጽሕፈት፣ መኽዘንን ዓይኒ ምድርን ከም ዘጠቓልላ ዝሓበረ ሓላፊ ህንጻዊ ልምዓት ናይቲ ንኡስ ዞባ ኢንጂነር መሓሪ ጸሎቱ፣ ኣብ ዓመተ ትምህርቲ 2019-2020 ኣገልግሎት ከም ዝጅምራ ኣሚቱ። ብሓፈሽኡ እዘን ኣብያተ ትምህርቲ እዚአን ኣርባዕተ መምሃሪ ክላሳትን ሓደ መኽዘን ሓደ ቤት ጽሕፈት ናይ ኦፊስ ከም ዘለዎ የጠቓልል። ንኣብነት እዚ ቤት ትምህርቲ እዞም ተምሃሮ እዚኦም ኣብዚ ዚንጎ ይምሃሩ ከም ዝነበሩ፣ ሕጂ ንዕኡ ካብ ዚንጎ ኣጋላጊልናስ ናብዚ ክላሳት እዚ ንሰርሕ ከም ዘለና፣ ብሓፈሽኡ እዚ ቤት ትምህርቲ ከም ንሪኦ ዘለና 85 ሚእታዊት ከም ዝተዛዘመ፣ ኣብ 2019 2020 ኣብዛ ዝጅመር ዘላ ተኣሽሙ ተምሃሮና ካብዚ ዚንጎ ኣጋላጊልናስ ናብኡ ንኽነእትዎም እዩ እቲ መደብና፣ እዚ ኩሉ ንጋላገሎ ዘለና። ምህናጽ ናይዘን ኣብያተ ትምህርቲ ኣብ ትሕቲ ዚንጎን ዳስን ንንፋስን ጸሓይን ተቓሊዖም ክመሃሩ ዝጸንሑ ተምሃሮ ኣብ ዘመናዊ ህንጻ ብምስግጋር ግቡእ ትምህርቶም ንኽከታተሉ ዓቢ ኣስተዋጽኦ ከም ዝገብር ድማ ገሊጹ። ብ16 ነሓሰ ዝጀመረ ብዓይነቱ ናይ ፈለማ ዝኾነ ግጥማት ኮንፈደሬሽን ማእከላይን ምብራቕን ኣፍሪቃ ሴካፋ ትሕቲ 15 ዓመት ሎሚ ንሻብዓይ መዓልቱ ቀጺሉ ኣብ ዝወዓለሉ ክልተ ግጥማት ኣአንጊዱ። ፈለማ ዝተጋጠማ ሃገራውያን ጋንታታት ሱዳንን ሶማልያን እየን። እቲ ጸወታ ድማ ብዓወት ሃገራዊት ጋንታ ሶማልያ 2 ብ0 ተዛዚሙ። ሃገራውያን ጋንታታት ኤርትራን ኬንያን ዘካየድዎ ካልኣይን ወሳንን ግጥም ድማ ሃገራዊት ጋንታ ኬንያ 2 ብ1 ተዓዊታትሎም። ክቡራት ተዓዘብትና፣ ኣህጉራዊ ዜናታት ሒዘ ድሕሪ እዚ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ዝመጽእ 3 ዓመታትን 3 ወርሕን ናይ መሰጋገሪ እዋን ንመንግስቲ ሱዳን ዝመርሕ ወተሃደራዊ ባይቶን ልፍንቲ ተቓወምቲ ሓይልታትን ዝተሰማምዕሉ ሓድሽ ቀዳማይ ሚኒስተር ዶክተር ዓብደላ ሓምዶክ ትማሊ 21 ነሓሰ ቃለ ማሕላ ፈጺሙ። ቀዳማይ ሚኒስተር ዶክተር ዓብደላ ሓምዶክ ኣብቲ ስነ ስርዓት ኣብ ዘስምዖ መደረ፣ ምርግጋጽ ሰላምን ቁጠባዊ ብልጽግናን ሱዳን ቀዳማይ ዕላምኡ ገይሩ ከም ዝሰርሕ፣ ነጻነት፣ ሰላምን ፍትሕን ዝብል ቀንዲ ጭርሖታት ናይቲ ንስርዓት ኣልበሽር ዝኣለየ ህዝባዊ ምልዕዓል ድማ ዓንድታት መደባት መሰጋገሪ እዋን ከም ዝኸውን ተመባጺዖም። ቀዳማይ ሚኒስተር ሓምዶክ ክሳብ 28 ነሓሰ ኣብ ዘሎ መዓልታት ኣባላት ካቢነ መንግስቱ ክረቁሕ ትጽቢት ይግበር። ብመሰረት ወጺኡ ዘሎ ውጥን ድማ እቲ ዝተመርጸ ካቢነ ብ1 መስከረም ቀዳማይ ርክቡ ከካይድ እዩ። መሰጋገሪ ወተሃደራዊ ባይቶን ልፍንቲ ተቓወምቲ ሓይልታትን ብ17 ነሓሰ ብመሰረት ዝኸተሙሉ ዛዛሚ ሰነድ መሰጋገሪ እዋን ብሓሙሽተ ወተሃደራውያን ሰብ መዚ፣ ሓሙሽተ ሲቪልን ሓደ ክልቲኦም ወገናት ዝሰማምዕሉ ሲቪልን ዝቖመ ልኡላዊ ባይቶ እታ ሃገር ከም ተመርጸ ይዝከር። ኣብቲ 39 መሰጋገሪ ኣዋርሕ ድማ ኣቦ መንበር መሰጋገሪ ወተሃደራዊ ባይቶ ሌተናል ጀነራል ዓብዱልፈታሕ ኣልቡርሃን ን21 ኣዋርሕ፣ ንልፍንቲ ተቓወምቲ ሓይልታት ዝውክል ሲቪል ድማ ንዝስዕብ 18 ኣዋርሕ ነቲ ልኡላዊ ባይቶ ክመርሕዎ እዩ ኣብ ስምምዕ ተበጺሑ ዘሎ። ድሕሪ እቲ መሰጋገሪ እዋን ንሱዳን ናብ ሲቪላዊ ምሕደራ ንምስግጋር ዘኽእል ምርጫ ክካየድ እዩ። ኣሜሪካን ደቡብ ኮርያን ተኹታኾ ክትብል ንዝገለጸቶ ወተሃደራዊ ንጥፈታተን ክሳብ ዘየቋረጻ ብዛዕባ ቅልውላው ሓውሲ ደሴት ኮርያ ክትዝቲ ቅርብቲ ከም ዘይኮነት ሰሜን ኮርያ ሓቢራ። እታ ሃገር ነዚ ዝገለጸት ኣሜሪካን ደቡብ ኮርያን ብዛዕባ እቲ ጉዳይ ምስ ሰሜን ኮርያ ክዘራረባ ቅሩባት ምዃነን ድሕሪ ምሕባረን እዩ። ኣብ ደቡብ ኮርያ ናይ ሰለስተ መዓልታት ናይ ስራሕ ምብጻሕ ዝፍጽም ዘሎ ላዕለዋይ ልኡኽ ኣሜሪካ ኣብ ጉዳይ ሰሜን ኮርያ ስቴፈን ቤይጉን ብ21 ነሓሰ ምስ ሰብ መዚ ሶል ከም ዝተዛረበ እዩ ዝግለጽ ዘሎ። ኣብቲ ርክብ ሚስተር ስቴፈን ኣብ መንጎ ኣሜሪካን ሰሜን ኮርያን ዝተጀመረ ዲፕሎማስያዊ ርክባት ብዝለዓለ መልክዑ ክቕጽል ዘለዎ ድልውነት ደጊሙ ኣረጋጊጹ። ይኹን እምበር ሰሜን ኮርያ ምምሕዳር ፕረዚደንት ትራምፕ ኣብ ዞባ ኤስያ ብሓፈሻ ሓውሲ ደሴት ኮርያን ከባቢኡን ድማ ብፍላይ ዝገብሮ ዘሎ ወተሃደራዊ ምንቅስቓስ ክሳብ ዘየቋረጾ ንዘተ ድልውቲ ከም ዘይኮነት ኣነጺራ። ሰሜን ኮርያ ነቲ ኣሜሪካ ኣብቲ ዞባ ክትተኽሎ ወጢና ዘላ ናይ ማእከላይ ርሕቀት ሚሳይል ብትሪ ትቃወሞ ከም ዘላ ይግለጽ። እታ ሃገር ኣቐዲሙ ኣብ መሬት ደቡብ ኮርያ ንዝተተኽለ ታድ ዝተሰምየ ጸረ ሚሳይል ኣሜሪካ ክትቃወሞ ምጽንሓ ጸብጻባት የረድኡ። ምስ ሃገራት ምዕራብ ዝጸንሓ ምፍሕፋሕ እናኸረረ ዝመጽእ ዘሎ ኢራን ብውሽጣዊ ዓቕማ ዘማዕበለቶ ዘመናዊ ጸረ ሚሳይል ናብ መሳርዕ ምክልኻላ ከም ዘጸንበረት ኣፍሊጣ። እዚ ባቫር 373 ዝተሰምየ ዝተራቐቐ ኣጽዋር 300 ኪሎ ሜተር ርሒቑ ንዘሎ ሚሳይል ከለሊ፣ 250 ኪሎ ሜተር ርሒቑ ንዘሎ ድማ ከምክን ከም ዝኽእል ሰብ መዚ ምክልኻል ኢራን ገሊጾም ኣለዉ። እዚ ሓድሽ ጸረ ሚሳይል ምስቲ S-300 ዝተባህለ ጸረ ሚሳይል ሩስያ ዝመጣጠን ዓቕሚ ከም ዘለዎ እዮም እቶም ሰበ ስልጣን ብተወሳኺ ዝሕብሩ። በዚ ድማ ወተሃደራዊ ዓቕሚ ኢራን ኣብ ምጉልባት እወታዊ ተራ ከም ዝህልዎ ናይ ቀረባ ተዓዘብቲ ይእምቱ። ይኹን እምበር ምምዕባል እዚ ኣጽዋር ኣብ መንጎ ኣሜሪካን ኢራንን ንዝጸንሐ ወጥሪ መሊሱ ከዕርጎ ከም ዝኽእል ነቲ ኩነታት ብቐረባ ዝከታተሉ ተንተንቲ ይገልጹ። ኢራን ምምሕዳር ፕረዚደንት ዶናልድ ትራምፕ ካብቲ ኣብ 2015 ዝተኸተመ ኒኩለሳዊ ስምምዕ ድሕሪ ምስሓቡ ኒኩለሳዊ መደባታ ከተደንፍዕ ምዃና ክትሕብር ጸኒሓ እያ። ናይጀርያ ንሳልሳይ ተኸታታሊ ዓመት ካብ ሕማም ፖሊዮ ነጻ ምዃና ብ21 ነሓሰ ብወግዒ ኣዊጃ። ብመሰረት ጸብጻባት ጥዕና እታ ሃገር፣ እቲ ሕማም ኣብ 2016 ኣብ ዞባ ቦርኖ ድሕሪ ምቅልቓሉ ክሳብ ሕጂ ከም ዘይተራእየ ተፈሊጡ። ነቲ ሕማም ንምጥፋእ ሓያል ጻዕሪ ከም ዝተኻየደ ዝሕብሩ ሰብ መዚ ጥዕና ናይጀርያ፣ እቲ ጻዕሪ ገና ቀጻሊ ምዃኑ ኣረዲኦም። እዚ ኣብ ናይጀርያ ኣብ ቃልሲ ሕማም ፖሊዮ ዝተመዝገበ ዓወት፣ በቲ ሕማም ብዝያዳ ንዝጥቅዓ ካልኦት ሃገራት ኣፍሪቃ ትምህርቲ ከመሓላልፍ ከም ዝግባእ እዩ ውድብ ጥዕና ዓለም ዝገልጽ። ሕማም ፖሊዮ ብደረጃ ዓለም ከም ዝጎደለ እኳ ዝግለጽ እንተኾነ፣ ዝተወደነ ብዘይምዃኑ ግና ኣብ ገለ ሃገራት ኣሰካፊ እናኾነ ይመጽእ ከም ዘሎ ጸብጻባት ጥዕና የረድኡ። ኣፍጋኒስታንን ፓኪስታንን በቲ ሕማም ሕልፊ ካልኦት ሃገራት ዝጥቅዓ ምዃነን ይግለጽ። ኣሜሪካ ኣብ ኤሮጳ ሚሳይል ንምትካል ንዝነበራ ውጥን ሓድሽ ዘማዕበለቶ ክሩዝ ሚሳይል ኣብ ፖላንድን ሮማንያን ብምትካል ንምቅልጣፉ ትሰርሕ ከም ዘላ ፕረዚደንት ሩስያ ብ21 ነሓሰ ከሲሱ። ፕረዚደንት ቪላድሚር ፑቲን ኣብ ከተማ ሄልሲንኪ ምስ ፕረዚደንት ፊንላንድ ሳውሊ ኒኒስቶ ድሕሪ ዘካየዶ ርክብ ኣብ ዝተወደበ ሓበራዊ ጋዜጣዊ መግለጺኡ ነዚ ወቐሳ እዚ ኣቕሪቡ። እዚ ናይ ኣሜሪካ ውጥን ኣብ ልዕሊ ሃገሩ ከቢድ ስግኣት ዝፈጥር ምዃኑ ዝሓበረ ፕረዚደንት ፑቲን፣ ሃገሩ መልሰ ግብሪ ክትህበሉ ዘገድድን ቅድመ ምድላዋት ክትገብርን ዝደፋፍእ ምዃኑ ኣፍሊጡ ኣሎ። ኣብ መንጎ ኣሜሪካን ሩስያን ኣብ ምዝዛም ዝሑል ኲናት ዝተበጽሐ ስምምዕ ዘይምፍራይ ዝተወሰነ ርሕቀት ዝጓዓዝ ሚሳይል ኣብ ምጅማር ናይዚ ወርሒ ድሕሪ ምፍራሱ፣ ኣሜሪካ ብ18 ነሓሰ 500 ኪሎ ሜተር ናይ ዝጓዓዝ ክሩዝ ሚሳይል ፈተነ ከም ዘካየደት ምሕባራ ይዝከር። እንተኾነ ግን፣ ዛጊት ኣብ ኤውሮጳ ዝኾነ ዓይነት ሚሳይል ንምትካል መደብ ከም ዘይብሉ እዩ ቤት ጽሕፈት ምክልኻል ኣሜሪካ ፔንታጎን ኣነጺሩ ዘሎ። ፕረዚደንት ኣሜሪካ ዶናልድ ትራምፕ ንሽበራዊ ዳዕሽ ሙሉእ ብሙሉእ ንምድምሳስ ንዝካየድ ዘሎ ቃልሲ ካልኦት ሃገራት እውን ክጽንበርኦ ከም ዝግባእ ንሩስያ፣ ፓኪስታንን ኢራንን ከም ኣብነት ብምጥቃስ ኣተሓሳሲቡ። ፕረዚደንት ትራምፕ ብ21 ነሓሰ ንማዕከናት ዜና ኣብ ዝሃቦ ጋዜጣዊ መግለጺ፣ ሃገራት ኤውሮጳ ነቶም ኣብ ትሕቲ ቀይዲ ናይቶም ብኣሜሪካ ዝድገፉ ዕጡቓት ሓይልታት ሶርያ ዝርከቡ ምሩኻት ኣባላት ዳዕሽ ነበርን ስድርኦምን ምስ ዘይቅበልኦም፣ ሃገሩ ናብ ጀርመንን ፈረንሳን ዝርከበአን ዝመጹለን ሃገራት ናይ ምልኣኾም ስጉምቲ ክትወስድ ምዃና ኣጠንቂቑ ኣሎ። ኣብ ምጅማር ናይዚ ዓመት ብኣሜሪካ ዝድገፉ ዕጡቓት ሓይልታት ሶርያ ናይ መወዳእታ ዕርድታት ዳዕሽ ድሕሪ ምቁጽጻሮም፣ ዜጋታት ሃገራት ምዕራብ ዝርከብዎም ካብ ልዕሊ 50 ሃገራት ዝመጹ ኣሽሓት ኣባላት እቲ ሽበራዊ ሓይልን ኣባላት ስድራ ቤቶምን ከም ዝተማረኹ ይፍለጥ። ብመሰረት ጸብጻባት፣ ካብቶም ምሩኻት ኣባላት ዳዕሽ እቶም ልዕሊ 2000 ዜግነት ሃገራት ምዕራብ ዘለዎም እዮም። ኣብ ቦሊቭያ ተኸሲቱ ዘሎ ባርዕ መሮር ዛጊት ኣብ ትሕቲ ቁጽጽር ክውዕል ስለ ዘይከኣለ፣ መጠን ዘውርዶ ኣከባብያውን ንዋታውን ዕንወት ብዕጽፍታት ዛይዱ ከም ዘሎ ማዕከናት ዜና ኣቃሊሐን። ሓረስቶት መሬት ሕርሻ ንምድልዳልን ንምስፋሕን ዝኽተልዎ ጫካታት ቆጥቋጥ ናይ ምቅጻል ልምዲ፣ ኣብታ ሃገር ተኸሲቱ ዘሎ ደረቕን ብርቱዕን ንፋስ ተደሚርዎ ዝተፈጥረ ባርዕ፣ ዛጊት ልዕሊ 500 ሄክታር ከም ዝሃሞኸ እዩ ዝግለጽ ዘሎ። ብሰንኪ እቲ ንዋታውን ኣከባብያውን ዕንወት፣ ቁጽሪ ተመዛበልቲ ከም ዝዛየደ ዝሓበረ መንግስቲ ቦሊቭያ፣ ልዕሊ 70 ሚእታዊት ዞባ ሳንታ ክሩዝ ናይ ባርዕ ሓደጋ ኣንጸላልይዎ ከም ዘሎ ብምጥቃስ፣ ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ፕረዚደንት ኤቮ ሞራለስ ብ21 ነሓሰ ኣብ ዝሃቦ ጋዜጣዊ መግለጺ፣ ነቲ ባርዕ ኣብ ትሕቲ ቁጽጽር ንምውዓል ዝካየድ ዘሎ ጻዕሪ ከም ዝዛይድ ተገይሩ ከም ዘሎ ኣነጺሩ። ናይ መወዳእታ ዜና። ሩስያ ኣብ ክንዲ ሰብ ኮይኑ ጠፈራዊ ንጥፈታት ከሳልጥ ዝኽእል ዘመናዊ ሮቦት ናብ ኣህጉራዊ መደበር ጠፈር ልኢኻ። እቲ ሎሚ 22 ነሓሰ ዝተላእከ ሰብ መሰል ሮቦት ንኹሉ እቲ ብሰብ ዝስራሕ ናይ ጠፈር ንጥፈታት ናይ ምምላእ ዓቕሚ ከም ዘለዎ እዩ ዝግለጽ ዘሎ። እዚ ኣብ ካዛኺስታን ካብ ዝርከብ መደበር ጠፈር ዝነቐለ ሮቦት፣ 24 ነሓሰ ናብ ኣህጉራዊ መደበር ጠፈር ክበጽሕን ንኣስታት ክልተ ሳምንታት ኣብ ስራሕ ክጸንሕን ምዃኑ ተፈሊጡ። እዚ ሓድሽ ተልእኾ ንገስጋስ ሩስያ ኣብ መዳይ ጠፈራዊ ምርምር ዘንጸባርቕ ምዃኑ ክኢላታት እቲ ዓውዲ ይሕብሩ። ንሎሚ ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ክቡራት ተዓዘብትና፣ ክሳብ ፍጻመ ምሳና ብምጽናሕኩም እናመስገንኩ፣ ዝተረፉ መደባትና ኣሓድገኩም። ብወገነይ ብሩኽ ለይቲ።